ኣቦና ገረላሴ ሓደ መዓልቲ ኣብዚ ናይ እንዳ ምስሪ ዝበሃል ኣብኡ እንዳ ድራር፣ እንዳ ምስሪ ገለ እዞም ጀምዓ ደቂ ጸሓይ ንውዕለሉ ቦታ ገለ ናይ ምሸት ከምዚ ሰዓት 7፣ ሰዓት 6 ገለ ናይ ምሸት ትኸውን። ካብ ቀበሌ 01 40 ሰብ ድረበሹ፣ 40 ሰብ ድረበሹ ብደይ ሽም ዝርዝር ማለት እዩ። ነዚኦም 40 ሰብ እዚኣቶም ሒዝካዮም ሳልሳይ መደበር ኪድ ኢሎም፣ እቶም ቀበሌ ይህብዎም። ብደይ ምዝገባ ማለት እዩ። ሕጂ መሪሕዎም ጠበንጃ ገይሩ ሕለፍ፣ ሕለፍ እየ ዝብለካ ዘለኹ ኢሉ ኮብኪብዎም እንዳኸደ፣ እንዳኸደ ከሎ ኣጋጣሚ ኮይኑ ካብቶም 40 ሓደ ሸተት ኢሉ ጥውይ ኢሉ በታ እንዳ መስከረም ኣበባ ትብል ቀበሌ ነይራ፣ ብኣ ጥውይ ኢሉ ሃዲሙ። ሕጂ ካብቶም ኮፍ ኢሎም ነበሩ ቆልዑ፣ "ኣያ ገረ መስቀል፣ ኣያ ገረ መስቀል፣ ሓደ ቆልዓ ሃዲሙ፣ ሓደ ቆልዓ ሃዲሙ፣ ካብዚኦም ሃዲሙ" ገለ ኢልዎ። "ዶበል፣ ዶበል ኩልኻ፣ ዶበል ኩልኻ" ኢሉ ጠጠው ኣቢልዎም። ሓደ፣ ክልተ፣ ሰለስተ፣ ኣርባዕተ ገለ ቆጺሩ፣ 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 39 ኮይኖም። ነቲ ዝነገሮ፣ "ንዓኡ ተታ?" ዋ፣ እንታይ ገይረ? እንታይ ገይረ ዳ? 40 ሒዝካ ኺድ ኢሎም፣ እንታይ ሒዘ ክኣቱ? ንዓናይ ጥራይ።